ሰበይቲ ሕጅኻ እንታይ ክትገብሪ መፂኺ ክቐትለኪ ዶ ኣይበልኩኹን በላ። እታ ኣደ ትሕት ኢላ ጎይታይ ንወደይ ናፊቐዮ ኣብ ገዛይ ኮፍ ክብል እንተፈተንኩ ድማ መቓልሲ ኢነዮ ደሓር ከዓ እንጀራ ሒዘ። ሰላም ናይ ህይወት ሓበሻዊት ዩቱብ ተኸታተልቲ ከመይ እኒአኹም? ሰላም ክትኮንለይ ይምነ ባርለማልቲ ሓፃር መሳጢትን መሃሪትን ዝኾነት ዛንታ ሒዘልኩም ቀሪበ እኒአኹ። ፀሓፊ ፊሊ ወዲ ባርጁ ናብኡ ከብለኩም እየ። ኣይትበድላ ነታ ናይ ፅባሕ ኣደ እትኾነካ ይዋን ሎሚ ጠሊማትካ ክትከውን ትኽእል እያ። ትማሊ ክሒዳትካ ክትከውን ትኽእል እያ። ነቲ ብሕጋዊ ይኹን ብዘይ ሕጋዊ ካብ ብርክኻ ዝወፀ ዘርኢ ውላድካ ግን ክንደኣ ገይሩ መስዋዕቲ ዝኸፍለሉ የብሉን። ንውላድካ ልዕሊ ህይወታ እትሰርዕ ንምንታይ ሎሚ ትጎድኣ? ንምንታይ ተንብዓ? ሓብሕባ ተኸናኸና ዘይከሓድ ሓቂ እዩ። ትጠልመካ እያ፣ ትኽሕደካ እያ፣ ትጎድአካ እያ። ንስኻኻ ኣይትጠልም እንዲኻ ብርግዝ ትጠልም እምበር፣ ንስኻኻ ኣይትኽሕድ እንዲኻ ብሓቂ ትኽሕድ እምበር፣ ንስኻኻ ኣይትብድል እንዲኻ ዘይከሓድ ሓቂ ትብድል ኢኻ። ከመይ ዲኻ ነታ ርርቲ ኣዲኻ ትፈትዋ? እቶም ውላድካ ከዓ እኮ ከምቲ ንስኻ ነዲኻ ትፈትዋ ንሶም እውን ፍትውቱ እዮም ዘብልዋ። እስካ ድነት እኮ ኣይጠፋናን እዩ። ግን ነዛ ሓፃር ትስዕብ ዛንታ ተመልከት እሞ ድሕሪኡ ጓል ሄዋን ኣይትብድልን ኣፍቀራ ሓብሕባ ተኸናኸና ብዙሕ ከም ትበዳድል ዘይከሓድ እዩ። ግን እግዚኣብሔር ልዕል ኣቢሉ ከም ዝፈጠረካ እሞ ዘከር ግን ሓቢልካ ኣርማ። ናብታ ዛንታ ንመልከት። ኣብ ሓንቲ ዓዲ ሓደ ከም ሓሙስ ሰመረ ዝበሃል መንእሰይ ብዘይፈፀሞ ገበን ተኸሲሱ ኣብ ቤት ማእሰርቲ ንጉስ ን20 መዓልትታት ሓንቲ ምግቢ ይኹን ማይ ንኸይለክፍ ፍርዲ ፈረዶ። ኣዲኡ ነዚ ፍርዲ ናይ ወዳ መሰምዓት ድሪዝካ ዘይውዳ ነብዓት ነብዐት እሞ ስልጣን ቆፂራ ንንጉስ ክልምኖ ብምባል ናብቲ ቤት ንጉስ ኣትያ ከምዚ በለቶ፣ ጎይታይ ወደይ ከይሞተኒ ብጃኻ ካልእ ኢልካ ፍረዶ ብኸውዱ ኣይተሓዘለይ። ሓደ ከም ሓሙስ ንሱ ጥራይ ይወደይ እሞ በጃኻ ጎይታይ ነዚ ወደይ ራራሉ በለቶ። ንጉስ ዓውታ ዘለዎ ድምፂ እንዳገበረ ብፍፁም ወድኺ ገበነኛ እዩ። ኣነ ንጉስ ኣነ ድማ መን ምዃነይ ከፍልጥ እየ። እዚ ዝሃብክዎ ፍርዲ ድማ ፍፁም ኣይቕይርን እዩ። ሕጂ ስልጣንኺ ሒዝኪ ካብዚ ቤተይ ውፂ። ብወታደር ነዛ ሰበይቲ ኣውፅለይሉ ነደገ ኣውፅኦም ሰጎግዋ። እታ ኣደ ገበታ እንዳነብዐ ስልጣኒኣ ሒዛን ገዛ ተመለሰት። ካልኣይ ግዜ መፂያ ድማ እንዳነብዐት ጎይታይ በጃኻ ወደይ ከይሞተኒ እዚ ኣነ ዘምፃኹሉ ስልጣንያ ክበልዕ በጃኻ ኣፍቅደሉ ኢላ ለመነቶ። ንጉስ ብፍፁም ኣፍቅደሉን እየ ኪዲ ሒዝክዮ ተመለሲን። ሳልሳይ ግዜ ናብዚ እስር ቤት ምግቢ ሒዝኪ ምስ ትመፂ ህይወትኪ ብኢደይ ክትጠፍያ ኪዲ ሕጂ ካብዚ ቤተ ኢሉ ሕጂ እውን ካብቲ ቤቱ ኣውፅኡ ሰጎጋ እሞ ሓደ እንዳነብዐት ንቤታ ተመሊሳ ወዳ ብዘይ ምግብን ማይን ኣብቲ እስር ቤት 10 መዓልቲ ምስ ሕለፈት ገብሮ ጠፍኣ። ዓቕላ እውን ፅብብ ኢልዋ ዳግመ ክትልሙና ኢላ ናብቲ ቤት ንጉስ ክትምለስ ሓሰበት። ንስለ ወዳ መስዋዕቲ ክትከፍል ድማ ሓደ ሓሳብ መፃ። ናብቲ ቤት ንጉስ ግድን ክኸይድ ኣለኒ ብምባል ክልተ ጥርሐን ፃሕሊ ሒዛ እንዳኸደት ከላ ኣብ መንገዲ ሓደ ዓብይ ቀላይ ረኸበት። ኣብቲ ቀላይ ምስ ክዳና ኣትያ ሙሉእ ክዳና ማይ ኣጠልቂያቶ ከምኡ ኢላ ናብ እንዳ ንጉስ ቤት ኣተወት። ንጉስ ርእይ ምስ ኣበላ ኣቲ ሰበይቲ ሕጂኻ እንታይ ክትገብሪ መፂኺ ክቐትለኪ ዶ ኣይበልኩኹን በላ። እታ ኣደ ትሕት ኢላ ጎይታይ ንወደይ ናፊቐዮ ኣብ ገዛይ ኮፍ ክብል እንተፈተንኩ ድማ መቓልሲ ኢነዮ ደሓር ከዓ እንጀራ ሒዘ እንተመፂእኻ እኮ ቀለኪ ኢልካኒ እንጀራ ከዓ ኣየምፃኾን እዚ ፃሕሊ ረኣዮ ጥርሑ እዩ ዘሎ በለቶ። ንጉስ ነቲ ፃሕሊ ብትኹረት ጠሚቱ ጥርሑ ምዃኑ ምስ ረኣየ እቲ ክዳንክኸ እንታይ ኮይኑ ማይ ጠልቂ በላ። ኣደ ሕጂ እውን ብትሕትና ናብዚ ክመፅእ ኣብ መንገዲ ወዲቐ ኣብ ማይ ኣትየ ብኸምኡ እዩ ጠልቂ በለቶ። ንጉስ ንቑሩብ ደቃይቕ ሓሲቡ ኪዲ በሊ እተዊ ወዲኺ ረኣዮ ቀልጢፍኪ ውፂ በላ። ኣደ እተን ጥርሐን ቀይሕቲ ፃሕሊ ሒዛተን ናብ ወዳ ኣተወት። ሕቑፍ ኣቢላ ድማ ሰሓመቶ።
ወዳ ብጥምየት ተሰኒፉ ምስ ሞት ተቐራሪቡ ጸንሓ ወደይ ናፊቐካ እኮ ምግብን ማይን ሒዘልካ መፂእ ኣለኹ ዝወደይ በለቶ። ወዳ ተሓጒሱ ቀባሕ ባሒሉ ናብቲ ጻሕሊ እንተጠመተ መርኣይ ስኢንዎ ኣተ ኣደይ ኣበይ ደኣ ኣሎ በላ። ኣደ ፍሽኽ ኢላ እዘን ጠረሐን ዘለዋ ቀያሕቲ ጻሕሊ ብገሓት ገይረ እየ ሰሪሐየን። እዚ ትሪኦ ዘለኻ ቀይሕ ሕብሪ ድማ በርበረ እዩ ዝወደይ። ማይካ ከዓ እናሃልካ ንዓኻ ንምርዋይ ፈሊጠ ኣብ ቃላይ ኣትየ ክዳነይ ኣጠልቅዮ መፅየካ ሃይቀልጥፍ እዞም ዋርድያታት ከይመፁ ብላዕሞ ዝወደይ ማይካ ከዓ ካብዚ ክዳነይ ፀሚእካ ስተ ብምባል ንወዳ መስዋእቲ ከፊላ ንዝጠመየ ወዳ ይዓንገለቶ። ወዳ ድማ ዝጠመየ ከብዱ ተዓንጊሉ ካብ ሞት ተሪፉ ንቡር ትንፋስ ብምርካቡ ኣደ መወዳድርቲ ዘይብላ ርህሪት ምዃና ተረዲኡ ነዲኡ ሕንቕ ኣቢሉ ስዕምዕም ብምባል ኣፋነዋ። ንጉስ ቃንዛ ንብዓት ናይታ ኣደ ሪኡ ነቲ ብዘይ ገበኑ ዝተኣሰረ መንእሰይ ካብ 20 መዓልቲ 5 መዓልቲ ቀኒሱ ንዕአን ምስ ወድአ ወዲ ፍርዱ ወዲኡ በሰላም ናብ ኣዲኡ ተመለሰ። ኣዲኡ ንወዳ ምስ ረኣየት ካልኣይ ግዜ ከም ብሓድሽ ተፈጥረት ኮይኑ ተሰምዓ። ሓጎሳ ብምንታይ ከም ተጸምበሎ ጠፊዋ ናብ ሓጎስ ነብዓት ነብዐት። እግዚአብሔር ረድኤትና ዕድመን ጥዕናን ይሃበልና። ሕጂ እውን እዛ ናይ ሎሚ ህዋን ፀባሕ ነቶም ካብ ፍረ ብርክኻ ዝወፁ ደቅኻ ልዕሊኣ ዝከናኸኖም ሂወታ ከፊላ ካብ መዓሞቕ ተውፅኦም ንሳ ምዃና ፈሊጥካ ሎሚ እንተበደለት ኣሪምካ ኣረዳያ እንተጠለመት ገኒሕካ ናብ ንቡር ምለሳ እንተኸሓደት ገሲጽካ ኣዕርያ እምበር ብበደል ኣንሚዕኻ ኣይትስደዳ። ክብሪ ሃባ ንእትወልዶም ውላድካ ዓንዲ ህይወቶም ስለ ዝኾነት ኣኽብራ ንስኺ ድማ ኣኽብርዮ ኣይትጥለምዮ ኣብ ምኽብባር እዩ ዘሎ ምቁር ህይወት። ስለቲ ፂን ኢልኩም ዝሰማዕኹምኒ እግዚአብሔር ኣምላኽ ይኽብረለይ ብጣዕሚ እየ ዘመስግን። ክብሪ ንኣዴታትና ንኣሕዋትና ነኽብረን። ብኻልእ መደብ ክስካብ ንራኸብ ሰሰናይ ንዓኻትኩም ሸር ላይክ ብምግባር ከዓ መበረታዕኹም ኣይፈለኒ። ክቡራት ተኸታተልተይ ንእትገብሩለይ መበረታታ ሓገዝ ኩሉ ኣዝየ እየ ዘመስግን። ንቐፈታኹም ምኽርኹም ማዕዳኹም ንኽቕበል ዝግጁ እየ። ሰሰናይ